ሎሚ ዝህልወና ፍሉይ መደብ እዩ። ቃለ መጠይቕ ምስ ዶክተር ኣረጋዊ በርሀ እዩ ዝኸውን። ሓጽቢ ህዳሴ ንኢትዮጵያውያን ናብ ሓደ የምጽኦም ኣሎ ኢሉ ዋና ዳይሬክተር ምውህሃድ ተሳትፎ ህዝቢ ሓጽቢ ዓብዪ ህዳሴ ዶክተር ኣረጋዊ በርሀ ምስ ቪኦኤ ኣብ ዝገበሮ ቃለ መጠይቕ፣ ካልኣይ ደረጃ ምምላእ እቲ ሓጽቢ ነቶም መብራህቲ ኤሌክትሪክ ዘይብሎም 65 ሚልዮን ኢትዮጵያውያንን ነቶም ካብ ድኽነት ክወጹ ዝምነዩ ኩሎም እንተላይ ጎረባብቲ ሃገራት ዓቢ ተስፋ ምዃኑ ተዛሪቡ ኣሎ። ንህንጸት ዓብዪ ህዳሴ ዛጊት ካብ ህዝቢ ልዕሊ 16 ቢልዮን ብር ከም ዝተዋጽኦ እውን ሓቢሩ ኣሎ። ተወልደ ወልደ ገብርኤል እዩ ኣዘራሪብዎ። ይቕጽል። ክብረት ይሃበለይ ዶክተር ኣረጋዊ በርሀ፣ ዋና ዳይሬክተር ህዝባዊ ምትሕብባር ዓቢ ግድብ ህዳሴ ካብ ኣዲስ ኣበባ። መጀመርታ ምናልባት ቁሩብ ተወሳኺ ሌላ ምስ ሰማዕቲ፣ እዚ ሓድሽ ቤት ጽሕፈትኩም፣ እዚ ቤት ዕዮኹም፣ እስከ ቁሩብ ብኸመይ ዝቖመ እዩ? እንታይ እዩ እቲ ቀንዲ ስርሑ? ኣሕጽር ኣቢልካ ዶክተር ኣረጋዊ። ሕራይ፣ የቐንየለይ ተወልደ። እዚ ናይ ህዝቢ ምትሕብባር ቤት ጽሕፈት ነቲ ዝህነጽ ዘሎ ህዳሴ ግድብ ብኩለ መዳይ ኣስተዋጽኦ ክገብር ምእንታን ህዝቢ ዝቖመ ቤት ጽሕፈት እዩ። ነዊሕ ግዜ ከዓ ገይሩ እዩ ካብ ዝኸውን። ህዳሴ ግድብ ምህናጽ ክጅመር ከሎ ኣትሒዙ ዝነበረ እዩ። ግን እቲ ምንቅስቃሱ ያው ከምቲ ትፈልጦ እቲ ዝሓለፈ ስርዓት ብዙሕ ናይ ግዕዝይና ኣሰራርሓታት ስለ ዝነበሮ ተኣጓጒሉ እዩ ነይሩ። 5 6 ዓመት ክውዳእ ዝነበሮ ህንፀት እቲ ግድብ ረኢኻዮ እስካዕ ሕዚ 10 ዓመት ሓሊፍዎ እኒሄ። ስለዚ ለውጢ ምስ መፀ ግን ምትዕርራያት ተገይሩ ብኩሉ መዳዩ ምትዕርራይ ምስ ተገብረ እቲ ህንፀት ፅቡቕ ተሳሊጡ 80 ካብ ሚእቲ ክህነፅ ክኢሉ ኣሎ። ስለዚ እቲ ቤት ፅሕፈት ነቲ ህዝቢ ምትሕብባር እዩ። እቲ ህዝቢ ከዓ ካብ ማንም ግዜ ንላዕሊ ኣብዚ ህንፀት እዚ ኣብ መንጎኡ ዝነበረ ኣፈላላያት እናቀሃመ እናኸደ ፅቡቕ ተሳትፎ ይገብር ኣሎ። ምዕባለ ናይቲ ህዳሴ ግድብ እውን ቅድሚ 3 ዓመት ለውጢ ካብ ዝመፅእ ጀሚሩ በቲ ተተለመሉ መንገዲ ይቕፅል ኣሎ እዩ። ስለዚ ሕጂ ተፀዋዕነቱ ናብ መን እዩ? እዚ ናትኩም ቤት ፅሕፈት ብቐጥታ ካብ ቀዳማይ ሚኒስተር ዝተዋህበ ሽመት ድዩ ወይ ብባይቶ ድዩ ወይ ብካልእ ኮሚቴ ናይ ግድብ ህዳሴ ድዩ? ከመይ ኣቃውሙ ቁሩብ? ኣብኡ ኣተሓሒዝካ ምናልባት እውን ኣብቲ ምትሕብባር ገንዘብ ኣብ ምውህሃድ፣ ኣብ ምውፃእ ድዩ ዘተኩር ወይስ ኣብቲ ናይ ህዝባዊ ዲፕሎማሲ ተሳትፎ ናይ ህዝቢ ድዩ ዘተኩር? ቁሩብ ተወሳኺ መብርሂ ደልየ። ኣቃውምኡ ብኣዋጅ እዩ ተቋቒሙ። ፓርላማ ናይቲ ዓዲ ዕላምኡ ከምቲ ቅድም ኢለ ዝገለፅኩልካ ህዝቢ ንምትሕብባር እዩ። ብናይ ወፃኢ ልመና ደገፍ ገለ ዘይኮነን፣ ህዝቢ ብባዕሉ ብጉልበቱን ብገንዘቡን ብክእለቱን ክሃንፆ ዘለዎ ግድብ እዩ ኣቃውምኡ። እና ተፀዋዕነቱ ቤት ምኽሪ ኣሎ። ትሽዓተ ሚኒስተራት ዘለውዎ፣ በቲ ምክትል ጠቅላይ ሚኒስትር ኣቶ ደመቀ ኣቦ ወንበርነት ዝምራሕ ቤት ምኽሪ እዩ ብላዕሊ ኮይኑ ዝቆፃፀሮ። ንሱ እውን እቲ ናይ ማይን መስኖን ኢነርጂን ብቐጥታ ንዕኡ ተፀዋዓይ ይኸውን እዚ ቤት ፅሕፈት እዚ። እቲ ተሳትፎ ናይቲ ህዝቢ ከዓ ብኩሉ መዳይ ህዝቢ ምልዕዓል፣ ህዝቢ ምርዳእ፣ ህዝቢ ምውዳብ፣ ህዝቢ ምንቃሕ፣ ነዚ ግድብ እዚ ዓርሱ ዝኸኣለ ብኣንጡራ ሃፍቱ፣ ክእለቱ፣ ጉልበቱ ሃንፆ እሞ ካብ ፅግዕተኛ፣ ካብ ናይ ልቃሕ መለካዕቲ ነፃ ዝወፀ ናይ ባዕሉ ልምዓት፣ ናይ ባዕሉ ዕቤት ከካይድ ዝሃቀነ እዩ። ሕራይ ዶክተር ኣረጋዊ፣ እሞ ናብቲ ዳሕረዋይ ዘሎ ዜና፣ ብፍላይ ከም ኣዝዩ ዓቢ ዜና ዝረኣይ ዘሎ እዚ ካልኣይ ምምላእ ግድብ ህዳሴ እዩ እሞ፣ ንምዃኑ ኣገዳስነቱ እንታይ እዩ? እንታይ ማለት እዩ? ዋ፣ እቲ ህዳሴ ግድብ እቲ ሓደ እቲ ዝዓበየ ግድብ እዩ ኣብ ኣፍሪቃ። ናብ 6,000 ሜጋዋት ኤሌክትሪክ ሓይሊ ምንጪ እዩ እና ንመላእ ኢትዮጵያ ናይ ኤሌክትሪክ ጉልበት ሂቡ፣ ብርሃን ኤሌክትሪክ ኣጽጊቡ ንወፃኢ እውን ክሸይጥ ዝኽእል ሓይሊ እዩ ዝግድብ እዚ። ብዓለም ደረጃ ከዓ መበል 10 እዩ ክኸውን። ስለዚ እዚ ዓብዪ እዩ። ካልኣይ እቲ ቁም ነገሩ እንታይ እዩ? ብቲ ናይቲ ህዝቢ ተሳትፎ ብናይ ባዕሉ ገንዘብ፣ ብናይ ባዕሉ ጉልበት፣ ብናይ ባዕሉ ፍልጠት ዝህነፅ ዘሎ ስለ ዝኾነ ካብ ፅግዕተኛ ምዃን ነፃ ዘውፅአና እዩ። እዚ ንኢትዮጵያ ጥራሕ ዘይኮነ ቁም ነገሩ፣ ንካልኦት ፅግዕተኛታት ሃገራት እውን፣ መብዛሕተን ናይ ኣፍሪካ ሃገራት ካብዚ ፅግዕተኛታት ዘውፅእ እዩ። ነፃ ዝኾነ ኢኮኖሚ ክትሃንፅ ከም እትኽእል፣ ክትምዕብል ከም እትኽእል መርኣያ እዩ። ስለዚ እዚ ቁም ነገር እዚ እውን ኣለዎ። ካብኡ ብተወሳኺ እውን ሉዓላውነት ጉዳይ፣ ነፃ ሃገር ምዃንካ ዘርኢ፣ ብባዕልኻ ክትምዕብል ትኽእል ምዃንካ ዘረጋግፅ እውን እዩ። ስለዚ ዘለዎ ብዓይነቱ ፍልይ ዝበለ ግድብ እዩ እና ኣብ ህዝቢ ዓብዪ ትፅቢት እዩ ዘሎ። ህዝቢ ሓደ ኮይኑ፣ ሓድነት ኣብዚ ጉዳይ እዚ ሓደ ኮይኑ እዩ ተላዒሉ ዘሎ። እቲ ዝነበረ ምክፍፋል ብብሄር፣ ብዓሌት፣ ከምኡታት ብከባቢ፣ ብቋንቋ ገለ ዝነበረ ኣፈላላያት እዚ ግድብ እዚ ደርሚስዎ እዩ፣ ኣፍሪስዎ እዩ። እንታይ? ህዝቢ ኢትዮጵያ ሓደ ኮይኑ፣ ልክዕ ከም ኣብ ዓድዋ ጦርነት ሓደ ኮይኑ ንጣልያን ዝሰዓረሉ፣ ኣብዚ እውን ሓደ ኮይኑ ንክለምዕ ብተግባር ዘርእየሉ ዘሎ፣ ስምዒት ጥራሕ ዘይኮነ ብተግባር ዘርእየሉ ዘሎ ዓብዪ ቁም ነገር እዩ ማለት እዩ። ሕራይ፣ እስኪ ሕጂ ዶክተር ኣረጋዊ ነቲ ብተግባር የርእዮ ኣሎ ዝበልካዮ ብኸመይ ክተመሳኽሮ ትኽእል? ምናልባት ተወሳኺ መረጋገፂ፣ ምናልባት እቲ መንግስቲ ካልእ ሽግር ኣብ ዘጋጥሞ እዋን ንፕሮፓጋንዳ ገይሩ ዝጥቀመሉ እውን ዝብሉ ስለ ዘለዉ፣ ማዕረ ክንደይ ህዝቢ ኢትዮጵያ ኣብ ሓደ ኮይኑ ይድግፎ ከም ዘሎ ብኸመይ ክትረጋግፅ ትኽእል? ልክዕ፣ መቸም ሓደ መንግስቲ ኩሉ ሻዕ ተፃባኢ ኣለዎ እዩ፣ ተቃዋሚ ኣለዎ እዩ። ብፍላይ እቶም ስልጣን ዝደልዩ ናይ ቀደም መራሕቲ ህወሓት ናታቶም ደገፍትን ዝኾነን ዘይኮነን ሽም ክህብዎ ከም ዝኽእሉ ንፅበ ኢና። እቲ ቁም ነገር ግን እዚ ግድብ እዚ ይህነፅ ኣሎ። 80 ካብ ሚእቲ ህንፀት ተወዲኡ ኣሎ። ክሳዕ ሕዚ ከዓ ብቲ ናይቲ ህዝቢ ኣስተዋፅኦ እዩ። ዳርጋ ሕዚ ናብ 16 ቢልዮን ቅርሺ፣ ቢልዮን እየ ዝብለካ ዘለኹ፣ ኣዋፂኡ እዩ እቲ ህዝቢ። ኣብዚ ብዙሕ ገንዘብ እዩ፣ ብዙሕ ቅርሺ፣ ብቢልዮናት ዝቑፀር ገንዘብ ኣዋፂኡ እዩ ባዕሉ። ስለዚ ኣብዚ ግድብ እዚ ኣብ ልምዓቱ ኣይተፈላለየን። ኩሉ ሕዚ እውን ክነዋፅእ ኢና፣ ሕዚ እውን 100 ግድብ ዋላ ክንሰርሕ ኢና እዩ ዝብል ዘሎ። ስለዚ ኣብዚ ጉዳይ እዚ ሓደ ዓይነት ኣረኣእያ እዩ ዝኒሀዎ። ሓደ ዓይነት ኣረኣእያ ጥራሕ ዘይኮነ፣ ነቲ ዝነበሮ ኣፈላላይ እውን ናብ ካልኣይ ደረጃ ወይ ናብ ሳልሳይ ደረጃ ኣውሪድዎ ኣሎ ማለት እዩ። ስለዚ እዚ ሓደ ናይ ሓድነቱ መርኣያ እዩ። ሕራይ፣ ምስኡ ዝተሓሓዝ ምናልባት ኣብቲ ህዝባዊ ዲፕሎማሲ ይኹን ተሳትፎ ክተሓሓዝ ዝኽእል፣ ብፍላይ ምስቲ ናይ ግብፅን ናይ ሱዳንን ዘሎ ምስሕሓብ ኣብዚ ግድብ እዚ፣ ግብፂ መቸም ኣብ ማያት ናይል ትምርኮስ ሃገር ከም ምዃና መጠን ምስ ህይወታ ብምትሓሓዝ ስግኣት ሻቕሎት ከም ዘለዋ ርጉፅ እዩ። ሱዳን ከዓ ዝያዳ ብፍላይ ምስ ድሕነታ ዝምልከት ሕቶታት ተልዕል እያ። ግን ብወገን ኢትዮጵያ ነዚ ከእምን ዝኽእል ብዙሕ ብዕቱብ ኣይረኣይን ዝብሉ ብዙሓት እዮም። ምናልባት ቀዳማይ ሚኒስተር ኣብይ ኣሕመድ ሓደ እዋን ከምዚ ኢሉ ነይሩ፣ ማለት ንሕና ንግብፂ ዝጎድእ ዝኾነ ነገር ኣይንገብርን ኢና፣ ንኩላትና ማዕረ ኣኽለና እዩ። ግብፂ ናይ ህይወታ ሕቶ ምዃኑ ንርዳእ ኢና፣ ብፍፁም ንዓዓስ ዝኾነ ነገር ክትንክፋ ዝኽእል ስጉምቲ ኣይንወስድን ኢሉ ነይሩ። ግን እዚ ብዙሕ ኣይግለፅን፣ ብፍላይ ኣብ ሃገራዊ ሚድያታት ኣይግለፅን። እንደገና ካብ ሰበ ስልጣን ኢትዮጵያ ይኹን ካባኻትኩም ካብዞም ህዝባዊ ምትሕብባር እውን ብዙሕ ኣይስማዕን እሞ፣ ወላ እኳ እቲ ሕቶ ዝያዳ ንሚኒስትሪ ወፃኢ ኢትዮጵያ ዝምልከት ተኾነ፣ ስለምንታይ እዩ ብርግፅ እዚ ግድብ እዚ እንተ ደኣ ንኩሉ ብማዕረ ምግልጋል ዝኽእል ኮይኑ፣ ንምንታይ እዩ ብግልፂ ተደጋጊሙ ዘይግለፅ? እወ፣ እቲ ክልተ ነገር ኢኻ ዘልዕለለይ ዘለኻ። እቲ ናይ ኢትዮጵያ ቅዋም ኣብቲ ሚድያታት ናይ ምግውሑ ክንድቲ ናይ ግብፂ ኣይኮነን እዩ። ልክዕ ኣብ ውሽጢ ዓዲ እዩ መብዛሕትኡ እቲ ናይ ሚድያ ስራሕትታት ዝካየድ ዘሎ፣ ንምርዳእ ማለት እዩ። እቲ ሕቶ ፍትሓዊ ምዃኑ፣ ካልኣይ ንግብፂ እውን ዘይጎድእ ምዃኑ። ኣብ ወፃኢ እስካዕ ክንድዚ ናይ ሚድያ ስራሕትታት ኣይተኻየደን እዩ ዘሎ። ምናልባት እዚ ሽግር እዚ ንዓኻትኩም እውን ዝምልከት እዩ። ናይ ድምፂ ኣሜሪካ፣ ቪኦኤ ዝምልከት እውን እዩ። ስለዚ ኣብ ግምት ተዝኣቱ ፅቡቅ እዩ። ግን ብኣኹም ክግለፅ ከሎ እዩ፣ ብኣኹም ክግለፅ ከሎ እዩ እኳ ድምፂ ኣሜሪካ እውን ሪፖርት ዝገብር እምበር ባዕሉ ኣምፂኡ ኣይነግርን እዩ። ግን ካባኻትኩም ክመፅእ ከሎ ፀብፃብ እዩ ንዕኡ እዩ ተቐቢሉ ናብ ህዝቢ ዘቕርብ። ፅቡቅ። እንታይ ንምባል እየ፣ ኣብ ውሽጢ ዓዲ ይግለፅ እዩ። ኣብ ጋዜጣታት፣ ኣብ ሬድዮ፣ ኣብ ቴሌቪዥን ብተኸታታሊ መዓልቲ መዓልቲ ይግለፅ እዩ። እዚ ምናልባት ሞኒተር ተዝግበር ብቶም ካልኦት ሚድያታት፣ ብናይ ወፃኢ ሚድያታት ፅቡቅ ምኾነ ነይሩ ንምባል እዩ። ዝኾነ ኮይኑ ካልኣይ ነጥቢ ናይ ግብፂ ኣውያት ስስዕና እዩ። ምናልባት ብ1929 ቀፂሉ እውን ብ1959 ዓመተ ምህረት ንበይኖም ግብፅን ሱዳንን ኮይኖም ብዛዕባ ናይ ኣባይ ማይ ተኸፋፊሎም ክጥቀምሉ ከም ዘለዎም ተሰማሚዖም እዮም። እዚ ንኢትዮጵያ ኣይሓወሰን እቲ ስምምዕነት። ንሱ ግን 86 ካብ ሚእቲ ናይ ኣባይ ማይ ናብ ናይል ዝኣቱ እዩ። ንዚ እዮም ዝጥቀሙ ዘለዉ ንሳቶም። ሓንቲ ጥብ ትብል ማይ ኣስተዋፅኦ ዘይገብሩ፣ ነገር ግን ንበይኖም ብሒቶም ይሰማምዕሉ፣ ንኢትዮጵያ እውን የግልዋ ነይሮም እዮም። እዚ ፍትሓዊ ኣብ ርእሲ ዘይምዃኑ ካልኦት ተፅዕኖታት እውን ክንለምዕ እንተበልና፣ ግድብ ክንሰርሕ እንተበልና፣ ኣብ ዓድና፣ ኣብ መሬትና፣ ብማይና፣ ብሓመድና ክንጥቀም እንተደለና ይቃወሙ ንሪኦም ኢና። እቲ ተቃውሞ እውን ከፅምኡና እዮም፣ ከፅምዩና እዮም፣ ማይ ክኽልክሉና እዮም ዝብል ኣውያት እዩ ይስማዕ። እዚ ግን ትኽክል ኣይኮነን። ከምቲ ዝበልካዮ ጠቕላይ ሚኒስትር ኣብይ ኣሕመድ ኣይጎድእን ንግብፂ ዋላ ንሱዳን ዝበሎ ትኽክል እዩ። ምኽንያቱ ትኽክል ዝኾነሉ እንታይ እዩ? እዚ ማይ፣ እዚ ግድብ እዚ ኤሌክትሪክ እዩ ዘመንጩ። ኤሌክትሪክ ከምንጩ ከሎ እቲ ማይ ኤሌክትሪክ ምስ ፈጠረ፣ ኤሌክትሪክ ዘምንጩ ተርባይን ዝበሃል ነገራት ንዕኡ ምስ ወቕዐ ቀፂሉ እዩ ዝፈስስ። ጠጠው ይብልን እቲ ማይ። ስለዚ እቲ ኣውያቶም ስበልካ እቲ ዝለመድዎ ስስዕና ናይ ቀደም ምውሓት፣ ምናልባት እውን ፍርሒ ትቆፃፀሮ እንተኮይና እቲ ማይስ ክትክልክለና እያ ዝብል ስግኣት ሓዲርዎም እንተዘይኮይኑ ምንም ዝጉድእሉ ነገር የለን። እንዳውን ይጥቀሙ እዮም። በብእዋኑ ብውሕጅ ኣይፅቁዑን። ካልኣይ እዚ ሓመድ ደለል እናመልአ እቲ ግድባቶም ኣየሽግሮምን። ሳልሳይ ሰኒኑ ዝኸይድ ዝነበረ ማያት ብናይ ሙቐት ፀሓይ ኣብ ቁፅፅር ስለ ዝኣቱ ከምቶም መሬቶም ዝተንን ኣይተንን። ስለዚ እኹል ማይ ኣብ ዝኾነ እዋን ክረኽቡ ይኽእሉ እዮም። ስለዚ ስግኣቶም ስስዕና ዘምፅኦ ቀደም ዝለመድዎ ናይ ባዕዳዊ ኣገዛዝኣ ሜንታሊቲ እንተዘይኮይኑ ምንም ክሰግኡ ኣይግብኦምን። ሕራይ። ስለዚ ፍትሓዊ እዩ። ኢትዮጵያ ከዓ ንፍትሓዊ ክፍፍል ናይ ማይ ማለት ኣብ ዓለም ለኻዊ ናይ ማይ ሕግታት ዝተመስረተ ስምምዕ ንክትገብር ቅርብቲ እያ። እዚ ከዓ ናይ ኣፍሪካ ሓድነት ክሕግዞ ይኽእል ኢላ ትኣምን። ብዚ መንገዲ እዚኣ ትጓዓዝ ዘላ። ሕራይ፣ ምናልባት ኣነ እውን በዛ ዝቕፅል ሕቶ ክዛዝም እየ። ዶክተር ኣረጋዊ በርሀ፣ ድሕሪ እዚ ምዝዛም ካልኣይ ምምላእ ግድብ ህዳሴ 80 ሚእታዊ ናይቲ ግድብ ስራሕ ተፈፂሙ ኣሎ ኢልካ ነርካ፣ ከምኡ እውን ዝግለጽ ዘሎ። ብዝኾነ ኮይኑ ግን ብደረጃ ሃገር ናብ ተግባር ናብ ልምዓት ንምልዋጥ ብዙሕ ዝተረፈ ይመስል። ብጀካ እቲ ግድብ ካልእ እውን ናይ ገመድ ኤሌክትሪክ ምዝርጋሕን ናይ ፓሎታት ምዝርጋሕን ኣብ ምልእቲ ሃገር እሞ ከዓ ኣብዚ እዋን እዚ ብዙሕ ናይ ፀጥታ ፀገማት ኣብ ዘለወሉ፣ ብፍላይ ኣብ ሰሜናዊ ክፋል ኢትዮጵያ፣ ዝያዳ ከዓ ኣብ ትግራይ፣ ከመይ ኢሉ ክኸውን ዝኽእል? መዓስ ህዝቢ ብጭቡጥ ብተግባር ልምዓት ክርኢ ዝኽእል? ዝሕዝን ተወልደ እሱ እዩ። ኣብ ካልእ ከባቢታት ኢትዮጵያ ብጀካ ኣብ ትግራይ ናይ ልምዓት ምልዕዓላት እኒሄ እዩ። ብዙሕ ግድባት ይህነፅ ኣሎ እዩ። ብፍላይ እዚ ግድብ እዚ ከም መርኣያ ኮይኑ፣ ከም ኣብነት ኮይኑ ኣብ ካልእ ከባቢታት እውን ግድባት፣ መስኖታት፣ ምስኡ ተተሓሓዘ ገፋሕቲ ሕርሻታት፣ ፋብሪካታት ዝዕዘብ ዘለኹ ዘይረ እውን ንሪኦ እየ ብቲ ስራሕ ምኽንያት። ኣብ ትግራይ ግን ጥፍኣት ጥራሕ እዩ ዝኒሄ። ሞት፣ ጦርነት፣ ኩልካ መወዳእታ ዘይብሉ ብርሰት፣ ዋላ እቲ ዝነበረ ናይ መሰረታዊ ልምዓታት፣ መንገዲ፣ ሕክምና፣ ገለመለ ይዓኒ እዩ ዘሎ። ዶክተር ኣረጋዊ በርሀ፣ ዋና ዳይሬክተር ምትሕብባር ህዝባዊ ተሳትፎ ዓቢ ግድብ ህዳሴ ኢትዮጵያ፣ ካብ ኣዲስ ኣበባ፣ የቐንየለይ፣ የመስግን፣ ክብረት ይሃበለይ። ኣነ እውን ብጣዕሚ ኣመስግን ክበሎ። ታንክ ዩ። ነመስግነካ ተወልደ፣ ከምኡ እውን ጋሻና ዶክተር ኣረጋዊ በርሀ። እዚ ሬድዮ ድምፂ ኣሜሪካ እዩ። ናብ መደብ ሳይንስን ቴክኖሎጂን ክንሓልፍ ኢና። ሚካኤል በርሀ፣ ኣማን ደስበለን ፊልሞን ተስፋ ማርያምን ይበሃሉ። እዞም ብኮምፒተር ምህንድስና እተመረቑ መሃንዲሳት ብውልቅን ብሓባርን ብምዃን 16 ዝተፈላለዩ ሶፍትዌራት፣ መርበብ ሓበሬታታት፣ ኣፕሊኬሽናት ኣማዕቢሎም ኣለዉ። ስራሓቶም ብዝምልከት እውን ንብርሃነ በርሀ ኣካፊሎም ኣለዉ። ፊልሞን ኣብ ቀረባ ዝሰርሕዋን ብዩኔስኮ ኣፍልጦን መተባብዕን ዝረኸቡላን ስራሕ ብምግላጽ ክጅምር እዩ። መጀመርያ እታ ስራሕ ብምኽንያት ዓመታዊ በዓል ዩኔስኮ ናይ 5 ጉንበት ዝተገብረ ዕድመ ዝነበረ ውድድር ን13 ሃገራት እዩ እቲ ዕድመ ቀሪብለን። ኤርትራ ሓንቲ ካብአን ነይራ ማለት እዩ። ተሳተፋ ግን 11 ሃገራት እየን። ልዕሊ 200 ፕሮጀክት ቀሪቡ፣ ሽዱሽተ ከዓ ተዓዊተን ማለት እዩ። ሓንቲ ካብተን ዝተዓወታ ንሃና እያ። ሓንቲ ካብ ኬንያ ዝመፀት ፕሮጀክት፣ ካብ ኢትዮጵያ፣ ካብ ታንዛንያ፣ ሩዋንዳ፣ ኡጋንዳ እዚአን እየን ነይረን። እቲ ቀንዲ ዕላማ ናይ ዩኔስኮ እንታይ ነይሩ? ኣብ መንእሰያት ተሳትፎኦምን ግብራዊ መስርሕ ኣብ ናይ ዓለማዊ ሄሪቴጅ ንምዕባይ ነይሩ እቲ ቀንዲ ውድድር። ንሕና ከዓ ነስመራ ክንሰርሓላ ንሓስብ ነርና ገለ ኣፕሊኬሽን። ሕጂ እዛ ኣጋጣሚ እዚኣ ምስ መፀት ከዓ ተሓሲብና ዝነበርና በደይ ነእትዋ ኢልና ኣብ ኣስመራ ዘለዋ ብወርልድ ሄሪቴጅ ዝተመዝገባ ቦታታት ንዕን ኣብ ሞባይል ኣፕሊኬሽን ብምፅዓን ናተን ታሪኸን ማፐን ዘድሊ ሓበሬታ ኣርቲክልስ ዝሓዘት እያ። እዚኣ ሕጂ እንታይ ጥቕሚ ኣለዋ? ነቲ መንእሰይ ዋላ ነቲ ሕብረተሰብ ንኩሉ ብዛዕባ ኣስመራ ዘሎ ኣፍልጦ ዘዕቢ ማለት እዩ። ብዛዕባ ናይተን ኣብ ዩኔስኮ ዝኣተዋ ማለት እዩ። ንመንእሰይን ንበፃሕን ኣፍልጦ ብዛዕባ ኣስመራን ብዛዕባ ተን ቦታታት ናይ ኣስመራ ኣብ ወርልድ ሄሪቴጅ ዝተዓወታን ትሕግዝ ኣፕሊኬሽን እያ። እዛ ኣፕሊኬሽን እዚኣ ባይታ ወሪዳ ኣብ ሕብረተሰብ ንክትበፅሕ እንታይ ዝሓዝኩሞ መደብ ኣሎ? እንታይ መተባብዒኹም ከ ካብቲ ናይ ዩኔስኮ ትካል ረኺብኩሞ ዘለኹም? መተባብዒ እንታይ እዩ? ንሕና ነታ ኣፕሊኬሽን ክሰርሓ ገንዘባዊ ሓገዝ ክገብሩልና ዘድሊ ሓበሬታ ይኹን ገለ ዝህቡና መሻርክቲ ኣለዉ። እዛ ስራሕ ብምክትታል ናይ ዩኔስኮ ክሳብ ወርሒ 11 ንሕና ወዲእና ክነረክቦም ኢና ማለት እዩ። ዩኔስኮ ከዓ ብመገዶም ናብ ሙሉእ ዓለም ክዝርግሕዋ። ኢንጂነር ኣማን ደስበለ፣ ከብሒ መፅሓፍቲ ትብል ንደረስትን ኣንበብትን ተራኽብ ዝሰራሕኩማ ኣብ ምንታይ ደረጃ ትርከብ? እወ፣ ከብሒ መፅሓፍቲ ናይ መፅሓፍቲ መሸጢ ዌብሳይት እዩ። ሕጂ መፅሓፍቲ መሸጢ ክብለካ ብዲጂታል መፅሓፍቲ ማለት እዩ። ቅድሚ ሕጂ ኣብ ዝገበርናዮ መፅናዕቲ ክሳብ 2020 መወዳእታ ኣብዚ ዞባ ናብ ኢስት ኣፍሪካ ማለት እዩ ከምኡ ዓይነት ዌብሳይት ኣይነበረን። ያው ምስ ረኣና ሕጂ ንሕና ናይ ሓበሻ መፅሓፍቲ ስ ዓለም ለኻዊ ኣፍልጦ ንኽሕዝ ብምባል እቲ ሓሳብ ኣበጊስናዮ ማለት እዩ። ከባቢ 2 ዓመት ገለ ዝወሰደ ስራሕ እዩ ነይሩ፣ ሰሪሕናዮ መጨረሻ ማለት እዩ። ከብሒ.com ኢልኩም ኦንላይን እዩ ዘሎ እቲ ዌብሳይት ክትረኽብዎ ትኽእሉ ኢኹም። በዚ ኣጋጣሚ እዚ እቶም መፅሓፍቲ ክትዕድጉ ትደልዩ፣ መፅሓፍቲ ክትሸጡ ትደልዩ እውን ከብሒ.com ኢልኩም ኣቲኹም ክትረኽብዎ ትኽእሉ ኢኹም ማለት እዩ። እቲ መፅሓፍቲ ዳርጋ ብትሕቲ ፍርቂ ዋጋ እዩ ዝሽየጥ ዘሎ፣ ምክንያቱ ብሶፍት ኮፒ ስለ ዝኾነ ናይ ፕሪንቲንግ ናይ ገለ ሽግር ስለ ዘይብሉ ማለት እዩ። ክትሪእዎ ትኽእሉ ኢኹም፣ ናይ ሓበሻ እዩ። ብዝበለፀ ከዓ ኣብዚ ቀረባ እዋን ዓለም ለኻዊ ስታንዳርድ ናይ ሴኩሪቲ ንምትሓዝ ነታ ዌብሳይት ኣብ ስራሕ ንርከብ ኣለና። ምስተን ዓበይቲ ዓበይቲ ትካላት ዝበሃላ ማለት እዩ ከም ዝወዳደር ንክንገብሮ ኣብ ሓደ ደረጃ ናይ ምስራሕ ኣለና። እሱ ምስ ተወደ ማለት ሽዑ ብደረጃ ቀርኒ ኣፍሪቃ ጥራይ ዘይኮነስ ብደረጃ ዓለም እውን ተወዳዳሪ ዝኾነ እቲ ናይ ሶፍት ኮፒ መፅሓፍቲ መሸጢ ዌብሳይት ከም ዝኸውን ተኣማመን ማለት እዩ። እዚ መስል ሓፈሻ። ኢንጂነር ኣማን፣ ክሳብ ሕጂ ክንደይ ዝኾኑ መፅሓፍቲ ኢኹም ፅዒንኩማ ዘለኹም? እቲ ትሕዝትኡ ዝተፈላለዩ ዓይነት መፅሓፍቲ ኣሎ። ክሳብ 15 ዝኾኑ መፅሓፍቲ ኣሎ። ጌና እቲ ሰብ ኣይለመዶን ኣሎ። ከመይ ጌርኩም ኢኹም ተብልዎ ገለ ምታት ኢለ ሓተት። ሕጂ ኣይተለምደን። ብሃርድ ኮፒ እዩ እቲ ሰብ ለሚዱ። 15 ኣለዋ መበገሲ እዩ እዚ። ናይ ኤርትራ ጥራይ ማለት እዩ ፀሓፍቲ ኢና። ኣብ ቀረባ እዋን ግን ምስቲ ዕድላት ምስቲ ገለ ምስ ተኸፍተ ማለት እዩ ንኩሉ ነዚ ዞባ ዝሽፍን ክኸውን እዩ እቲ ዕላማና ዘሎ ማለት እዩ። እቲ ቀንዲ እቲ ስነ ፅሑፍ ወይ ናይ ምንባብ ልምዲ ኣብዚ ዓድና ንክምዕብል ንክዕንብብ ማለት እዩ። እቲ ቀንዲ ዕላምኡ። ሕጂ ብሶፍት ኮፒ መልክዕ መፅሓፍ ክትሸጦ ከለካ እቲ ጥቕሙ እንታይ እዩ? ብቐሊሉ እታ ዝደለኻዮ ግዜ ዳውንሎድ ገይሩ ሰብ ክወስዳ ይኽእል። ናይ ሺፒንግ ዶ ገለመታት ኢልካ ብዙሕ ኮለል የብሉን። ብዘይ እዚ እቲ ቀንዲ እቲ ሽግር ዝኾን እቲ ክብሪ ናይ መፅሓፍቲ ከዓ እዚ ነዚ ከዓ ንምባል ማለት እዩ። እዚ እውን ሓደ ካብቲ ናይ ምንባብ ባህሊ ንክዕንብብ ወይ ንክምዕብል ሲ ሓጋዚ ተራ ዝፃወት ኮይኑ ይስምዓና። ብርግፅ እቲ ዘለናዮ እዋን እውን ናብኡ እንዳመርሓና እንዲ ካብ ብሃርድ ኮፒ ገለ ብሶፍት ኮፒ መፅሓፍ ናይ ምንባብ ልምዲ ክምዕብል እውን ሓጋዚ ተራ ክፃወት እዩ። ምክንያቱ መብዛሕትአን እዘን ዓበይቲ ትካላት እውን ከምኡ ስለ ዝገብራ ዘለዋ ንሕና እውን ዝተረዓምናዮስ ፅቡቕ ኮይኑ ይስምዓኒ። ኢንጂነር ሚካኤለ፣ ናባኻ ክሰግር። ኤዱ ቲዩብ ትብል እውን ኣብ ባይታ ወሪዳ ኣብ ስራሕ ዝተተግበረት ኣላ እሞ እስከ እንታይ ማለት እዩ? ካብ ሽማ ጀሚርካ እንታይ ዕላማኣ፣ እንታይ እንታይ ትሕዝቶ ኣለዋ እስከ? እዛ ኤዱ ቲዩብ ናይ መምሃሪ ሶፍትዌር ኮይና እቲ ኤዱ ካብ ኤዱኬሽን ዝብል ናይ ትምህርቲ ዝተወስደ እዩ። እቲ ቲዩብ ከዓ ቻነል ዓይነት ሓደ መንገዲ ኢልና ክንሓስቦ ንኽእል ኢና። ትምህርታዊ መርበብ ኢልና ክንትርጉሞ ንኽእል ኢና እቲ ስሙ። እቲ ቀንዲ ዕላማ ከም ዝቐዲመ ዝተዛረብክዎ መምሃሪ እዩ ማለት እዩ። ንኣብነት እዛ ሶፍትዌር ኣብ ሓደ ቤት ትምህርቲ እንተ ደኣ ፅዒንናያ፣ ዝኾነ ተምሃራይ ደስ ዝበሎ ሼር ክገብሮ ዝኽእል ፋይል ንበሎ ይፅዕን፣ ካብኡ ከዓ ይጥቀም። ብዙሕ ጥቕምታት እዩ ዘለዋ፣ ግን ንተምሃራይ ሰንትራላይዝድ ዝኾነ ናይ ትምህርቲ ኣገልግሎት ትህበሉ ሶፍትዌር እያ ማለት እዩ። ብሓፈሻ ናይ ክልተ ዓይነት ባህሪ እዩ ዘለዋ። ናይ ሶሻል ሜድያ ባህሪ ኣለዋ፣ ናይ ዩቲዩብ ባህሪ ኣለዋ። ዳታታት ይፀዓን፣ ኣብኡ ከዓ ናይ ምርድዳእ ሰንተር ክትኾነልካ እውን ትኽእል እያ። ንኣብነት መምህር ኣብኡ ደስ ዝበሎ ነገራት ክፅዕን ይኽእል እዩ፣ ተምሃራይ ከዓ ካብኡ ክጥቀም ይኽእል እዩ። ተምሃራይ እውን ኣገዳሲ እዩ ዝብሎ ፋይል ፅዒኑ ናብ ካልኦት ተምሃራይ ሼር ክገብሮ ይኽእል እዩ። ብቪድዮ ክኸውን ይኽእል፣ PDF ክኸውን ይኽእል፣ ብዝተፈላለዩ ዓይነት ፎርማት ናይ ፋይልስ ከዓ ክኸውን ይኽእል እዩ። ስለዚ ተምሃሮ ነንሕድሕዶም ኢንተርኣክት ገይሮም ዝመሃሩላ፣ ተምሃሮ ምስ መምሃራን ብዘይ ፀገም ዝረዳድኡላ፣ ወለዲ እውን ኣካል ናይቲ ፕሮግራም ኮይኖም ዝረዳድኡላ ዓይነት ሰንተር ናይ ትምህርቲ እዩ እቲ ሓሳብ ሓፈሻዊ ማለት እዩ። ፅቡቅ ኢንጂነር ሚካኤል፣ እስከ ተምሃሮ ብምንታይ እዮም ክጥቀሙላ? ካብ ትምህርቲ ወፃኢ ኸ ኣብ ካልእ ቦታታት ከ ተግባራዊ ክትከውን ትኽእል ዶ? ሕጂ እዚ ብንእሽተይ ደረጃ ኢና ንዛረብ ዘለና። እንተ ደኣ ሰንትራላይዝድ ኮይኑ ብሃገር ደረጃ እውን ክትገብሮ ትኽእል ኢኻ። ልክዕ ከምዚ ናይ ዩቲዩብ ኣክሰስ ክትገብሮ ትኽእል ኢኻ። እቲ ደረጃ ናይቲ ቦታ ከተዕብዮ ትኽእል፣ ብሃገር ደረጃ ክትገብሮ ትኽእል። ዋላ ሓንቲ ናይ ሶፍትዌር ፀገም የለን። ንዕኡ ዝቕርብ ማቴርያልስ ወይ ከዓ እቲ ኣቑሑት ኢሉ ውስኖ እምበር ናይ ቦታ ድሩትነት ኣይትገብራን። ብዋይፋይ ምስ ዘርጋሕካዮ ተምሃሮ ብሞባይሎም ኣክሰስ ክገብርዋ ይኽእሉ እዮም ማለት እዩ። ሓደ ናይ መቆፃፀሪ ሲስተም እውን ኣሎ። ስለዚ ክትቆፃፀረሉ ብዝትኽእል መንገዲ ምእኩል ብዝኾነ ደረጃ ናይ ትምህርቲ ኣገልግሎት እትህብ ሶፍትዌር እያ። እንታይ እንታይ መሳርሒታት እዩ ከድልዮ? ብቐሊሉ ክግጠም ይኽእል ድዩ? ብኸመይ መንገዲ እዩ እታ ቤት ትምህርቲ ነዚ ኣብ ውሽጣ ተኺላ ተምሃሮ፣ ወለድን መምሃራንን ክጥቀሙላ ክትገብር? ዘገርም ነገር ብዙሕ ወፃኢታት ዘድልያ ዓይነት ሶፍትዌር ኣይኮነትን። ሓንቲ ዓቕሚ ዘለዋ ኮምፒውተር ተድልየካ፣ ካብኣ ከዓ ራውተር ወይ ከዓ እዚ ዋይፋይ ዝዝርግሕ ኣካል ከዓ የድልየካ ማለት እዩ። ስለዚ ዋላ ብዋጋ ዋላ ብገለ ክትሪኦ ከለኻ ሲ ንሓንቲ ቤት ትምህርቲ ዝሃሲ ኣይኮነን፣ ብደረጃ ክትገብሮ ትኽእል እያ ማለት እዩ። ሎሚ ከዓ ሳላ ቴክኖሎጂ ነፍሲ ወከፍ ተምሃራይ ሞባይል ዝፅገም ኣይኮነን ማለት እዩ። ስለዚ በታ ትወሃቦ ኣድረስ ኖርማል ኣትዩ ኣክሰስ ክገብሮ ይኽእል እዩ። ስለዚ ተበግሶ ናይ ቤት ትምህርታት እዩ ዘገድስ እምበር ብዙሕ ወፃኢታት ዝሓትት ዓይነት ሶፍትዌር ኣይኮነትን። መፃኢ መደብ ናይዚኣ ኢዱ ቲዩብ ትብልዋ ዘለኹም ከመይ እያ? ሕጂ ኣብ ምንታይ ደረጃ ትርከብ? ንሕና ብውልቅና ናትና ተበግሶ ዝተሰርሐት ሶፍትዌር እያ። እዚኣ ሶፍትዌር ናትና ኮምፒውተር ጌርና ኖርማል ራውተር ጌርና ፈቲናያ፣ ሙሉእ ብሙሉእ ዕውቲ ዝኾነት ሶፍትዌር እያ። ግብራዊት ክትኸውን ዝኾነ ይኹን ፀገም ዘይብላ ሶፍትዌር እያ። ኣብ ሃማማተ ዝተወደበ ናይ ኣይዲያል ስቱዲዮ ዝበሃል ናይ ፕሮጀክት ምመያ ይገብር ኣሎ ኣብዚ ቀረባ እዋን። ኣብኡ ከም መወዳደሪት ሶፍትዌር ጌርና ኣቕሪብናያ ኣለና። ተስፋ ንገብር ክንዕወት፣ ንብዙሕ ኣካላት ከዓ ክትጠቅም ተስፋ ንገብር ኣለና። ኣዝያ ዓባይ ሶፍትዌር ስለ ዝኾነት ንኮሌጃት እውን ኣዝያ ኣገዳሲት እያ። ምክንያቱ ምስ ኮሌጃት ዝኸይድ ዓበይቲ ዝኾኑ ፕሮግራማት ደካተተት እያ። ንኣብነት ብኡ ሰሚናራት ክትገብር ትኽእል ኢኻ። ብኡ ናትካ ናይ ቴሌቪዥን ፕሮግራም ክትገብር ትኽእል ኢኻ። ብሓፈሻ ሲ ጥቕልል ኣቢልና ክንሪኣ ከለናስ ናይ ሶሻል ሜድያ ከም በዓል ፌስቡክ ዓይነት ባህሪ ደማልአት እያ። በቲ ሓደ ክትሪኦ ከለኻ ናይ ዩቲዩብ ባህሪ ዘማልአት እያ። ስለዚ ዋላ ነተን ዓበይቲ ናይ ኮሌጃት ቤት ትምህርታት እውን ከተገልግል ዓቕሚ ስለ ዘለዋ እዛ ናይ ብሃማማተ እተወደበት ውድድር ክንሪኣ እሞ ናቱ ውፅኢት ርኢና ናብ ካልኦት ኮሌጃትን ቤት ትምህርታትን ክንዘውር እውን ከም መደብ ሒዝና ኣለና። እቲ መደብ ኢንጂነር ሚካኤል በርሀ፣ ኢንጂነር ኣማን ደስበለ ከምኡውን ኢንጂነር ፊልሞን ተስፋ ማርያም ስለቲ ተበግሶኹምን ፃዕርኹምን ብሽመይን ብሽም ተኸታተልቲ ድምፂ ኣሜሪካ የመስግን። የቐንየለይ። መስራቲ ኩባንያታት ህዋ ብሉ ኦሪጅንን ኣማዞንን ጀፍ ቢዞ ትማሊ ሰሉስ በታ ዝውንና ሮኬት ኣቢሉ ኣብ ህዋ በፂሑ ተመሊሱ ኣሎ። ክልተ ምስኡ ዝገሹ ናይ ዕድመ በዓል ጸጋ ዝነኣሰን ክልተ ሰባት እውን ነይሮም። መገሻ ቢዞ ዝተፈጸመ ዝሓለፈ ሰሙን ሪቻርድ ብረንሰን በታ ዝውንና ቨርጅን ጋላክቲክ ሮኬት ኣብ ህዋ በፂሑ ምስ ተመልሰ ድሕሪ ሓደ ሰሙን እዩ። ክልቲኦም ቢልዮነራት ኣብ መጻኢ ክህሉ ንዝኽእል ዘበነ ቱሪዝምን ዳህሳስን እውን ይእምቱ ኣለዉ። መሳርሕትና ላውረል ቦውማን ዘዳለዎ ሪፖርት በትረ ስልጣን ብኸምዚ ዝስዕብ ከቕርቦ እዩ። ተመሊሶም ኣለዉ ናብ ምድሪ። ናይ ዓለምና ዲታ ሰብ ጀፍ ቢዞ ኣብ ህዋ ዝበጽሐት ናይ ዕድመ በዓልቲ ጸጋ 82 ዓመት ዝዕድሚኣ ሜሪ ዋለስ ዋሊ ፋንክ ዝብል ሳጓ እውን ኣለዋ። ከምኡውን ወዲ 18 ዓመት መንእሰይ ኦሊቨር ዴመን ኣብ ህዋ በጺሖም ተመሊሶም ኣለዉ ትማሊ ሰሉስ። Go, Jeff, go, Mark, go, Wally, go, Oliver. You are going to space. መርሽ ጀፍ፣ መርሽ ማርክ፣ ኦሊቨር እውን መርሽ ይብል እቲ ድምፂ። መስራቲ ኩባንያ ብሉ ኦሪጅን ጀፍ ቢዞ ሓውን ጠፈርተኛታት ኣባላት እታ መንኮርኩርን ትማሊ ሰሉስ ናብ ህዋ ዝተበገሱ ካብቲ ኣብ ምዕራብ ቴክሳስ ዘሎ መደብር እዩ። እታ ዝተጠቐሙላ መንኮርኩር ብሽም እቲ ፈላማይ ኣሜሪካዊ ጠፈርተኛ እያ ተጸዊዓ። ኣብ መበል 52 ዓመት ኣፖሎ ኣብ ወርሒ ዝዓለበትሉ ግዜ እውን እያ ናብ ህዋ ተበጊሳ። ኣብቲ ኣስታት 10 ደቓይቕ ዝወሰደ በረራ ቢዞን ምስኡ ዝነበሩ ገያሾን ኣብ 65 ማይል ወይ ከዓ 105 ኪሎ ሜትር ብራኸ በጺሖም። ን3 ደቓይቕ ርዝነት ኣልቦነት ወይ ከዓ ዌይትለስነስ ተመኪሮም ተመሊሶም ኣለዉ። Touchdown! Welcome back, New Shepard's first human crew. ዕዉት ምዕላብ፣ እንኳዕ ብደሓን ተመለስኩም ጉጅለ ፈላማይ መገሻ ኒው ሸፐርድ ይብል ኣብ ስነ ስርዓት ኣቀባብላ ዝተቓልሐ ድምፂ። ጀፍ ቢዞ ዝሃቦ ርእይቶ ኣሎ። The most profound piece of it for me was looking out at the Earth and looking at the Earth's atmosphere. እቲ ንዓይ ኣዝዩ ዘደንጽወኒ ክስተት ንቕርጺ ምድርን ንናይ ምድርና ሰማይ ኣብ ዝራኸብሉ ግዜ ዝተፈጠረኒ ስምዒት እዩ። ናብ ህዋ ዝበጽሐ ነፍሲ ወከፍ ጠፈርተኛ እቲ ተመክሮ ከም ዝለወጦ፣ ብውቁብ ቅርጺ ምድሪ ከም ዝግረም፣ ከምኡ እውን ክሳብ ክንደይ ክንጥንቀቐላ ከም ዝግባእ እዩ ዝዛረብ። 82 ዓመት ዝዕድሚኣ ወይዘሮ ሜሪ ዋለስ ወይ ከዓ ዋሊ ፋንክ ብተረኣ ክትዛረብ ከላ ከምዚ በለት። And I want to thank you, sweetheart, because you made it possible for me. ኣመስግነካ መዓረይ፣ ምኽንያቱ እዚ ዕድል እዚ ንኽረክብ ስለ ዝሓገዝካኒ። ኣብ መወዳእቱ ናብ ህዋ ንኽገይሽ ንዝነበረኒ ነዊሕ ሃንቀውታ ኣዕዊትካዮ ኢኻ ቢዞ። መገሻ ቢዞ ትማሊ ዝተፈጸመ ዝሓለፈ ሰሙን ሪቻርድ ብረንሰን በታ ንሱ ዝውንና ቨርጅን ጋላክቲክ ሮኬት ኣብ ህዋ በጺሑ ምስ ተመልሰ ድሕሪ ሓደ ሰሙን እዩ። ሪቻርድ ብረንሰን ከምዚ ኢሉ ነይሩ። I was once a kid with a dream, looking up to the stars. And now I'm an adult in a spaceship looking back to our beautiful Earth. ኣብ ሓደ እዋን ራእይ ዘለዎ ቆልዓ እየ ነይረ። ኣዒንተይ ንሰማይ ገጽ ናብ ከዋኽብቲ ኣንቃዕሪረ ይምልከት ነበርኩ። ሎሚ ግና ኣብ ውሽጢ መንኮርኮር ኮይነ ነታ ውቅብቲ ምድርና ቁልቁል ይዕዘብ ኣለኹ። ቀጻሊ ራእይ ዘለዎ ወለዶ ብተርኡ እውን ካልእ ራእይ ክህልዎ እዩ። እንታይ ክንገብር ከም ዝከኣለና እስከ ሕስብ ኣብልዎ። ገለ ወገናት ግና ናይ ዲታታት መገሻ ናብ ህዋ ክብሉ ምንቃፍ ጀሚሮም ኣለዉ። ቅድሚ መገሻ ናብ ህዋ ርእይቶ ዝሃበ ቢዞ ግና ዘዐውቶ ሸቶ ኣለኒ እዩ ዝብል። What we're hoping to do is to build the road to space so that future generations and maybe እቲ ክነዐውቶ ኢና ኢልና ተስፋ ንገብሮ ከም ኦሊቨርን ካልኦትን ዝሓቆፈ ቀጻሊ ወለዶ ኣብ ህዋ ኣደናቒ ነገራት ክፍጽሙ እዮም ዝብል እዩ። ናብኡ ንምብጻሕ ድማ ንሕና መንገዲ ክንዝርግሓሎም ኣለና። ተመክሮ እንተጸኒሕዎም ደጋጊምና ክንጥቀመለን ንኽእል መንኮርኮር እንተሃኒጽናን እዩ ክዕወቱ ዝኽእሉ። ስለዚ ዝኸውን ሸቶ እዩ ሒዝናዮ ዘለና። ብርክት ዝበሉ ተንተንቲ ከም ዝብልዎ ኣብ መንጎ ኩባንያታት ህዋ ውድድር ምስ ዝህሉ ዋጋ ናብ ህዋ ንምግያሽ ዝሕተት ገንዘብ ክንክ እዩ። ኣብ መወዳእትኡ ግና ሳይንሳዊ ምርምርን ዳህሳስ ህዋን ከጠናኽር እዩ ዝብል እምነት ኣለዎም። ነመስግነካ በትረ። በዚ እምበር ናይ ሎም ሓፈሻዊ ምድላዋትና ፈጺምና ኣለና። ምኒ ኣፈወርቂ ምስ ኩሎም መሳርሕተይ ሰላም ለይቲ፣ ደሓን ሕደሩ። ሎሚ ዝህልወና ፍሉይ መደብ እዩ። ቃለ መጠይቕ ምስ ዶክተር ኣረጋዊ በርሀ እዩ ዝኸውን። ሓጽቢ ህዳሴ ንኢትዮጵያውያን ናብ ሓደ የምጽኦም ኣሎ ኢሉ ዋና ዳይሬክተር ምውህሃድ ተሳትፎ ህዝቢ ሓጽቢ ዓብዪ ህዳሴ ዶክተር ኣረጋዊ በርሀ ምስ ቪኦኤ ኣብ ዝገበሮ ቃለ መጠይቕ፣ ካልኣይ ደረጃ ምምላእ እቲ ሓጽቢ ነቶም መብራህቲ ኤሌክትሪክ ዘይብሎም 65 ሚልዮን ኢትዮጵያውያንን ነቶም ካብ ድኽነት ክወጹ ዝምነዩ ኩሎም እንተላይ ጎረባብቲ ሃገራት ዓብዪ ተስፋ ምዃኑ ተዛሪቡ ኣሎ። ንህንጸት ዓብዪ ህዳሴ ዛጊት ካብ ህዝቢ ልዕሊ 16 ቢልዮን ብር ከም ዝተዋጽኦ እውን ሓቢሩ ኣሎ። ተወልደ ወልደ ገብርኤል እዩ ኣዘራሪብዎ። ይቕጽል። ክብረት ይሃበለይ ዶክተር ኣረጋዊ በርሀ፣ ዋና ዳይሬክተር ህዝባዊ ምትሕብባር ዓብዪ ግድብ ህዳሴ ካብ ኣዲስ ኣበባ። መጀመርታ ምናልባት ቁሩብ ተወሳኺ ሌላ ምሰማዕ።